በቃ ኣነ ድሕሪ ሕጂ ሰብኣይ ኣየድልየንን እዩ፣ ወላ እንተዝኸይድ ይብላኻ። ከምዚ ዓይነት ኣተሓሳስባ ሒዝኪ ኣፍቃሪ ክህልወኪ ወይ ሓዳር ክትምስርቲ ኣይትኽእልን ኢኺ። ንዕኡ ትጎድእዮ፣ ንዓኺ ድማ ጥዕና ዘለዎ ዘሐጉስ ህይወት ክህልወኪ ኣይክእልን። ኩሉ ግዜ ብፍርሓት፣ ብሕርቃን፣ ብሓዘን፣ ብጥርጣረ ኢኺ ትነብሪ። ዝኾነ ነገር ምስ ትርእይሉ ዝጸልኣኪ፣ ዝገድፈኪ፣ ካልእ ጓል ረኺቡ እዩ ዝመስለኪ እምበር፣ ጥዕና ዘለዎ ምኽንያታት ኣይትህብን ኢኺ። ምኽንያቱ የእምሮኺ ኣይተሓከመን። ደቂ ኣንስትዮ ክተስተውዕላሉ ዘለክን ኣወዳት ምስ ዝቐርቡኽን ካብቲ ዝረኣይዎን ዘጋጠሞምን ካብተን ምስኣቶም ዝነበራ ደቂ ኣንስትዮ ተበጊሶም እዮም ዋጋ ዝህቡኽን። ንስኻትክን ዋጋኽን እንተዘይፈሊጥክን ኩሉ ግዜ ሕሱራት ኮይንክን ክትረኣያ ትኽእላ ኢኽን። ዋጋኽን ምርዳእን ከም ዋጋኽን ምንባር ተኽኢልክን ግን እቲ ናባኽን ዝቐርብ ሰብ በቲ እትርእየኦ ዋጋ ልክዕ የኽብረክን። ካልእ ዓይነት ጓል ድማ ብቑልዕነታ ኣቦኣ ዝሰኣነት ጓል እያ። ብግዜ ቁልዕነታ ወይ ከኣ ብህጻንነታ ናይ ኣቦ ፍቕሪ ምስኣን ንደቂ ኣንስትዮ ጎደሎ ንክኾና ይገብረን እዩ። ኩሉ ግዜ ነቲ ዝጎደለ ቦታ ንምምላእ ድማ ዝሰኣንኦ ዓይነት ሰብ ይደልያ። ኣቦታተን ብግዜ ንእስነተን ወይ ብግዜ ቁልዕነተን ዝሰኣና ደቂ ኣንስትዮ ልክዕ ኣቦአን ዝመስል ሰብ ይደልያ። ኣብ ከባቢአን መሳቶአን ኣወዳት ከለዉ፣ ንሳተን ግን ዓይነን ዝደልዮ ኣቦአን ዝመስል፣ ብመልክዕ ይኹን ብዕድመ፣ ብኣተሓሳስባ፣ ብኹነታት ልክዕ ንኣቦአን ዝመስል ወዲ ይደልያ። ኣእምሮና ኩሉ ግዜ ዝሰኣንናዮ ነገር ንምርካብ እዩ ዝደሊ። ንሕና ግን ኣድህቦ ተዘይገበርና ኣይነስተውዕለሉን ኢና። ሳልሰይቲ ጓል ድማ ንፍቕሪ ወይ ከኣ ንዝምድና ትመርጾ ሰብ ልክዕ ከም ናይ ቆልዓ ዝኾነ ድሌት ዘለዋ፣ 25 ዓመት ወይ ከኣ 30 ዓመት ከላ ልክዕ ከም ጓል 16 ዓመት እያ ትመርጽ። እቲ ትመርጾ ወዲ ኣብ መልክዑ፣ ቁመቱ፣ ሕብሩ ወይ ከኣ ዝሕዛ መኪና እንዳበለት ኣፍቃሪ ትመርጽ ተደኣ ኮይና፣ ገና ኣእምሮኣ ኣይበሰለን ማለት እዩ። ምናልባት ኣብ ናይ ንእስነት ግዜኣ ክተሕልፎ ዝግብኣ ግዜ ብብቑዕ ኩነታት ስለ ዘየሕለፈት፣ ሕጂ ምስ ዓበየት ልክዕ ከም መንእሰይ ምሕሳብ ትጅምር። ኣብ ዒስራታት ወይ ሰላሳታት ዕድመ ኮንኪ፣ ልክዕ ከም 16 17 ዓመት ቆልዓ፣ ብመልክዕ፣ ብድምጺ፣ ብኣካላት፣ በቲ ዘለዎ ገንዘብ ወዲ ምምራጽ ኣይትኽእልን ኢኺ። እዚ ናይ ዘይበሰለት ጓል ኣመራርጻ ስለ ዝኾነ ክትጉድኢ ኢኺ። ብዙሓት ኣወዳት ኣብ ህይወትኪ ክመጹ ይኽእሉ እዮም፣ ግን ከኣ ብዙሕ ኣይጸንሑን እዮም። ምኽንያቱ ኣመራርጻኺ ኣይብሱልን እዩ። እዚ ዓይነት ነገር ኣብ ህይወትኪ ደጋጊምኪ ትርእይዮ እንተኾይንኪ፣ ኣብ ገዛእ ርእስኺ ምሕሳብ የድልየኪ። ኣነ መን እየ? ኣብዚ ዕድመ እዚ እንታይ ይግብኣኒ? እንታይ ዓይነት ሰብ እየ? ናባይ ክቐርቡ ዘለዎም ኣወዳት እንታይ ዓይነት እዮም? እንታይ ዓይነት ጓል እየ? ኢልኪ ኣብ ገዛእ ርእስኺ ትሰርሒ እንተኾይንኪ፣ ልክዕ ከም ዕድሜኺ፣ ከም ኩነታትኪ ብስልቲ ምዃን ትኽእሊ ኢኺ። እቲ ትመርጽዮ ሰብ ዝግብኣኪ እምበር፣ ዝፈተኽዮ ወዲ ጥራይ ኣይኮነን። ብምስትውዓል ዝመረጽክዮ እንተዘይኮነ፣ ወይ ድማ ጌጋ ዝኾኑ ኣወዳት ኣብ ህይወትኪ እንዳኣተዉ እንዳወጹ ድሓልፉ እንተኾይኖም ኢልኪ ምሕሳብ ኣለኪ። ሕጂ ፍቕራዊ ህይወት ንምጅማር፣ ሰብ ንምርካብ ብቕዕቲ ኣይኮንክን። ስለዚ ኣብ ገዛእ ርእሰይ ምስራሕ ኣለኒ ኢልኪ ንገዛእ ርእስኺ ግዜ ሃቢ። ብዘይ ምስትውዓል ትመርጽዮ ሰብ ናይ ጾታዊ ርክብ ኣፍቃሪ ይኾነኪ እምበር ናይ ሓዳር መጻምድቲ ክኸውን ኣይክእልን እዩ። ዓርኪ ይኹን ኣፍቃሪ ክትመርጹ እንከለኹም ብሱላት ኮንኩም ምምራጽ ኣለኩም። እንታይ ዓይነት ወዲ ወይ ጓል እየ? መን እዩ ምሳይ ዝኸይድ? ንመጻኢ እንታይ ዓይነት ራእይ ኣለኒ? መን እዩ ዝሕግዘኒ? ኣብ ግዜ ፈተና፣ ኣብ ግዜ ሓጎስ፣ ምስ መን እየ ንነገራት ክሓልፎም፣ ክሰግሮም ዝኽእል? ከምዚ ዓይነት ሓያል ኣረኣእያ እንተ ደኣ ኣለኪ፣ ጥዑይ ሰብ፣ ሓያል ሰብ፣ ንዓኺ ዝኸውን ሰብ ምምራጽ ክሳብ ትኽእሊ ኣብ ገዛእ ርእስኺ ስርሒ።